ሰላም፣ ከመይ ትውዕሉ ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ብፌደሬሽን ቅድድም ብሽክለታ ዞባ ማእከል ተወዲቡ ክካየድ ዝቐነየ ብምኽንያት መኽፈቲ ዓመት 2022 ውድድር ብሽክለታ ብክራይተርዮም ውድድር ኣብ ማይ ድምነት ከባቢ ቤት ገርግሽ ብሰንበት 17 ሚያዝያ 2022 ብኽብ ዝበለ ስነ ስርዓት ተዛዚሙ። ተቐዳደምቲ ቀዳማይ ዲቪዥን 100 ኪሎ ሜትር ንምሽፋን ኣብ መስርዕ ውድድር ተረኺቦም ውድድሮም ጀሚሮም። ኣብዛ ውድድር ተቐዳደምቲ ምስ ናይ መወዳእታ ሓዊስካ ኣርባዕተ ናይ ቅጽበታዊ ውድድራት እዩ ተሰሪዑሎም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ከኣ ኣኽሊሉ ኣረፋይነ፣ ሰሚር ብርሃኑ፣ ኣማኑኤል መሓሪ፣ ዩኤል ኣስመሮም፣ ተመስገን ክብሮም ካብ ዓባይ ጉጅለ ብነዊሕ ፈልዮም ካብ ቀዳማይ ክሳብ ሓምሻይ ብምዕዋት ካብ 10 ክሳብ 1 ነጥቢ ተማቒሎም። በዚ መሰረት ኣብ ናይ ነጥቢ ዝተሸለሙ ተቐዳደምቲ ከኣ ፍስሃየ ተኬ ካብ ጋንታ ደንደን፣ መሓሪ ተወልደ ካብ ጋንታ ፕሮታች፣ ዳንኤል በርሀ ካብ ጋንታ ስፔኮ ሰለስቲኦም ዕዉታት ክኾኑ እንከለዉ ወርቂ፣ ብሩር ከምኡ ድማ ነሓስ መዳልያታት ተሸሊሞም። ኣብ ውድድር ጭራ ቁረጽ ዝተዓወቱ ተቐዳደምቲ ከኣ ቀዳማይ ኣማኑኤል መሓሪ ካብ ጋንታ ኤሪቴል ወርቂ መዳልያ ክሽለም እንከሎ ካልኣይ ዳዊት ሳሙኤል ብሩር መዳልያ ካብ ደንደን፣ ሳልሳይ ዩኤል ሃብተኣብ ነሓስ መዳልያ ካብ ኤሪቴል ብምሽላም ስዒቦም ናብ ፖድዮም ዝደየቡ እዮም። ኣብ ውድድር ክራይተርዮም ዝተዓወቱ ተቐዳደምቲ ከኣ ቀዳማይ ዕዉት ሻምፒዮን ኣፍሪቃ ኣብ ጁኒየር 2022 ኣኽሊሉ ኣረፋይነ ካብ ጋንታ ኤሪቴል ኮይኑ ክዕወት እንከሎ፣ ተቐዳደምቲ ኣማኑኤል መሓርን ሰሚር ብርሃኑን ከኣ ካልኣይን ሳልሳይን ብምዃን ስዒቦም ናብ ፖድዮም ብምድያብ ዝተዳለወሉ መዳልያታት ተሸሊሞም። ብተመሳሳሊ ተቐዳደምቲ ደቂ ኣንስትዮ ኣብ ዘካየዱ ኣርባዕተ ቅጽበታዊ ውድድር ተቐዳዳሚት ሳሮን ተኽለ ካብ ጋንታ ዓራግ ልዕሊ ኩለን መወዳድርታ ካብ ቀዳሞት 10 ኪሎ ሜተር ኣትሒዛ ንተቐዳዳሚት ዲያና ዳዊት ካብ ጋንታ ሰራየር ሳዋ ኣኸቲላ ራሕሪሓተን ብምኻድ ኣብ ኣርባዕቲኡ ቅጽበታዊ ውድድር ቀዳመይቲ ኮይና ብምዕዋት ካብ ተዓዘብቲ ኣድናቖት ክትረክብ ክኢላ እያ። ብተመሳሳሊ ዲያና ዳዊት ኣብ ኩለን ቅጽበታዊ ውድድር ካልኣይቲ ኮይና ክትዕወት እንከላ ኣብ መወዳእታ ዝተኻየደ ቅጽበታዊ ውድድር ከኣ ቅሳነት ወልደሚካኤል ካብ ሰራየር ሳዋ፣ ፌቨን ሃይለ ሩምና ጉዕሽን ክልቲኤን ካብ ጋንታ ዓራግ ካብ ሳልሰይቲ ክሳብ ሓምሸይቲ ብምዕዋት ካብ 10 ክሳብ 1 ነጥቢ ተማቒለን። 80 ኪሎ ሜትር ዝሸፈነ ተመሳሳሊ ውድድር ዘካየዱ ተቐዳደምቲ ካልኣይ ዲቪዥን ድማ ኣርባዕተ ቅጽበታዊ ውድድር ኣካይዶም። ኣብ መወዳእታ ተቐዳዳማይ ሚልክያስ ማእከለ ካብ ጋንታ ስፔኮ ብቕዓቱ ካብ ግዜ ናብ ግዜ ብምብራኽ ሕልፊ ኩሎም መወዳድርቱ ደሚቑ ብምውዓል ቀዳማይ ኮይኑ ብምዕዋት 10 ነጥቢ ክወስድ እንከሎ፣ ተቐዳደምቲ ሳይሞን ገዛኢ ካብ ሰምበል 6 ነጥቢ፣ ኤስሮም እስጢፋኖስ ካብ ደንደን 4 ነጥቢ፣ ሮቤል ዳዊት ካብ ጋንታ ሰምበል 2 ነጥቢ፣ ናትናኤል ኣማኑኤል ካብ ደቡብ 1 ነጥቢ ብምምዝጋብ ናይ መድረኽ ዓወት ረኺቦም። 60 ኪሎ ሜትር ዝሸፈኑ መንእሰያት ተቐዳደምቲ ድማ ናይ ነጥቢ ውድድር እዮም ኣካይዶም። ተቐዳደምቲ ሰናይ ሕሩይ ካብ ጋንታ ንስሪ፣ ቶማስ ኣሰፋ ብውልቂ፣ ሚልክያስ ቶማስ ካብ ጋንታ ንስሪ፣ ቶማስ ተወልደ ብውልቂ፣ ናታን ተስፋለም ካብ ጋንታ ጽንዓት፣ ሳሙኤል ቦኽረጽዮን ካብ ጋንታ ጎዳይፍ ካብ ቀዳማይ ክሳብ ሻድሻይ ብምዃን ተዓዊቶም። ብተወሳኺ ክልተ መድረኻት ካብ ዘካየዱ ተካእቲ ተቐዳደምቲ ማውንቴን ባይክ ብህሉል ነጥቢ ዝተሸለሙ ካብ ክሊ ዕድመ 12 14 ቀዳማይ በረኸት ኣባላዛር ካብ ጋንታ ናትና፣ ካልኣይ ኤስሮም ያዕቆብ፣ ሳልሳይ ያሬድ ካሕሳይ ክልቲኦም ብውልቂ፣ ካብ ክሊ ዕድመ 15 16 ድማ ቀዳማይ ኤስሮም የማነ ብውልቂ፣ ካልኣይ ሴም ኢዮብ ጋንታ ሳሊና፣ ሳልሳይ ናዝራዊ ዳዊት ካብ ጋንታ ኣባሻውል። ካብ ተቐዳደምቲ ደቂ ኣንስትዮ ቀዳመይቲ ዮሳን የማነ ካብ ጋንታ ጽንዓት፣ ካልኣይቲ ዲቮራ ዳንኤል ብውልቂ፣ ሳልሰይቲ ኤልዳና ተኽለማርያም ካብ ጋንታ ጽንዓት። ካብ ዓበይቲ ተቐዳደምቲ ማውንቴን ባይክ ክሊ ዕድመ 17 ልዕሊኡን ቀዳማይ ዮሴፍ ኣለም ካብ ጋንታ ናትና፣ ካልኣይ ኤስሮም ሚካኤል ካብ ጋንታ ኣኽርያ፣ ሳልሳይ ናሆም ኤፍሬም ካብ ጋንታ ናትና ብምዕዋት ዝተዳለወሎም መዳልያታት ተሸሊሞም። ኣብዚ ውድድር ፕሮፌሽናላት ተቐዳደምቲ ቢንያም ግርማይ፣ ሄኖክ ሙሉብርሃን ከምኡ እውን ምስ ጋንታ ሰምበል ዝወዳደር ሚካኤል ሃብቶም ጎሚስታን ንመንእሰያት ተቐዳደምቲ ኣኽሊሉ ኣረፋይነን ኣማኑኤል መሓርን ካብ ጋንታ ኤሪቴል፣ ዩኤል ኣስመሮም ብውልቂ፣ ተመስገን ኮሮን ካብ ጋንታ ደንደን፣ ሰሚር ብርሃኑ ካብ ጋንታ ደቡብ ኣኸቲሎም ካብ መጀመርያ ዙርያ ክሳብ መወዳእታ ውድድር ኣብ ምቕላስን ጽቡቕ ጸወታን ተዓዘብቲ ብምርኣይን ክምጎሱ እንከለዉ፣ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት እውን ኣብዚ ክካየድ ዝቐነየ መኽፈቲ 2022 ውድድር ተሳቲፉ ብዘርኣዮ ብቕዓት ካብ ደገፍቲ ኣድናቖት ከትርፍ ክኢሉ እዩ። ዕዉታት ሽልማቶም ካብ ኢድ ሓላፊ ክፍሊ ምምሕዳርን ፋይናንስን ዞባ ማእከል ኣቶ ተኬ ቀለታን ዳይሬክተር ጀነራል ክፍሊ ባህልን ስፖርትን ዞባ ማእከል ኣቶ ኢንድርያስ ኣስመሮምን ተዓዲሎም። ብፌደሬሽን ኩዕሶ እግሪ ዞባ ማእከል ተወዲቡ ዝካየድ ዘሎ ዋንጫ ናጽነት 2022 ዝሓለፈ ሰንበት ኣብ ስታድዩም ኣስመራ ብክልተ ጸወታታት ቀጺሉ ነይሩ። ፈለማ ግጥመን ዘካየዳ ክለባት ደንደንን ገዛ ባንዳን ክኾና ከለዋ፣ ደንደን ኣብ ቅድሚ ዕረፍቲ ኣብ መበል 21 ከምኡ ድማ 35 ደቓይቕ ካብ ቢንያም ግርማይ ብዝረኸበተን ሸቶታት ክትመርሕ እኳ ክኢላ እንተነበረት፣ ገዛ ባንዳ መበል 43 ደቒቕ ነታ ዝነበረ ጋግ ተጽብብ ሸቶ ካብ ኣባላ ሻም በረኸት ብምርካብ ክልቲኤን ክለባት ብመሪሕነት ደንደን ንዕረፍቲ 2 ብ1 እየን ተፈላልየን። ድሕሪ ዕረፍቲ ኣብ ዝቐጸለ ጸወታ ደንደን ኣብ መበል 70 ከምኡ እውን 74 ደቓይቕ ካብ ቢንያም መንግስተኣብን ፊልሞን ጥሕሙዝግን ክልተ ሸቶታት ብምርካባ ነቲ ግጥም 4 ብ1 ተዓዊታትሉ ወፂኣ። ኣብዛ ግጥም ናይ ደንደን ቢንያም ግርማይ ብሉፅ ተጻዋታይ ተባሂሉ ተሰይሙ። ቀጺለን ሰዓት 4 ግጥመን ዘካየዳ ክለባት ከዓ ሻምፒዮን ሱፐር ዲቪዥን ኤ ዞባ ማእከል ናይ ዝሓለፈ ዓመተ ስፖርት ዝኾነት ቀይሕ ባሕሪ ኣንጻር ኣልታሕሪር ገጢማ። ኣብ ናይ ቅድሚ ዕረፍቲ ጸወታ እዘን ክለባት ጽቡቕ ጸወታን ኣካይደን። ከም ውፅኢቱ ኣልታሕሪር ኣብ መበል 20 ደቂቕ መገዲ ኣጥቃዓ ሮሜል ዓብዱ መሪሕነት ዘትሓዘታ ሸቶ ከተመዝግብ ከላ፣ ጸኒሓ ዝተበራበረት ቀይሕ ባሕሪ መገዲ ዮናታን ነጸራብ ማዕረ ብምዃን ነቲ ጸወታ ክትቅልሶ ድሕሪ ምጅማራ፣ ኣይዶንጌትን ቀይሕ ባሕሪ ፍጹም ቅላዕ ብምርካብ ነታ ዝረኸበታ ዕድል መገዲ ናሆም ታደሰ ኣቢላ ናብ መሪሕነት ዝሰቐለታ ሸቶ ምርካብ ንዕረፍቲ 2 ብ1 መሪሓ ወፂኣ። ድሕሪ ዕረፍቲ ኣብ ዝቐጸለ ጸወታ ቀይሕ ባሕሪ መገዲ ዓብለሎም ተኽለዝግን ናሆም ዓወትን ክልተ ሸቶታት ምርካባ ትግጠም ብዓወታ 4 ብ1 ተዛዚሙ። ኣብዛ ጸወታ ናይ ቀይሕ ባሕሪ ናሆም ዓወት እዩ ብሉፅ ተጻዋታይ ተባሂሉ ተሰይሙ። ቀይሕ ባሕሪ ናይ ሰለስተ ጸወታ ከይተሰዓረ 9 ነጥቢ ብምህላላ ቅድሚ ሓደ ጸወታ ካብ ምድባ ናብ ኣውዲቕካ ምሕላፍ ሓሊፋ ትርከብ። ግጥማት ዋንጫ ናጽነት ዝመጽእ ሓሙስ ፓራዲዞ ምስ ኩባንያ ሰገን ኣስመራ ቢራ ምስ ኣዱሊስ ብዘካየዶ ግጥማት ክቕጽል እዩ። ካብ ዜና ኩዕሶ እግሪ ዞባ ማእከል ከይወፃና ሻምፒዮን ኩዕሶ እግሪ ደቂ ኣንስትዮ ዞባ ማእከል ዝሓለፈ ቀዳም 16 ሚያዝያ ኣብ ስታዲየም ኣስመራ ቀጺሉ ነይሩ። ክለባት ደንደንን ኩባንያ ሰገንን ግጥመን ከካይዳ እንከለዋ ኣብ ናይ ቅድሚ ዕረፍቲ ጸወታ ደንደን ኣብ መበል 16 ከምኡ ድማ 42 ደቂቕ ካብ ዲያና ስቲፋኖስ ክልተ ሸቶታት ምርካብ 2-0 መሪሓ ንዕረፍቲ ወፂኣ። ድሕሪ ዕረፍቲ መትሓዚ ዝተሳእና ደንደን ካብ ሄርሜላ ራህዋ ነጋን ሰላም ክብሮምን ብዝረኸበተን ሰለስተ ሸቶታት ንኩባንያ ሰገን 5-0 ብምዕናው መሪሕነታ ከተደልድል እንከላ፣ ናይ ደንደን ምስጋና መሓሪ ካብ ብልፅቲ ተጻዋቲት ናይቲ ግጥም ኮይና ተረኺሓ። ሰዓት 4 ግጥመን ንምክያድ ናብ ሜዳ ዝወረዳ ክለባት ኢንሹራንስን ገጀረትን እየን ነይረን። ኣብ ናይ ቅድሚ ዕረፍቲ ጸወታ ዝተመዝገበ ሸቶ ስለ ዘይነበረ እዘን ክለባት 0-0 እየን ተፈላልየን። ድሕሪ ዕረፍቲ ኣብ ዝቐጸለ ጸወታ ኢንሹራንስ ኣብ መበል 47 ደቂቕ ካብ ሊያ ኤልያስ መሪሕነት ዘትሓዘታ ሸቶ ምርካብ ነቲ ጸወታ ክትቅልሶ ተራእያ። ገጀረት ድሕሪ እዛ ሸቶ ኣብ መበል 58 ደቂቕ ካብ ዮርዳኖስ ካሕሳይ ማዕረ ዝገበረታ ሸቶ ምርካብ ናብ ጸወታ ተመልሰት። ድሕሪ 20 ደቓይቕ ናይዛ ሸቶ ኢንሹራንስ ካብ ሲሞና ሳሙኤል ምዕወቲ ሸቶ ምርካብ ኣገዳሲ ዓወት ምዝጋብ ዝቕጽል ግጥማ ኣንጻር እታ ብ3 ነጥቢ ትመርሓ ዘላ ደንደን እዩ ክኸውን። ኣብዛ ግጥም ናይ ኢንሹራንስ ሲሞና ሳሙኤል እያ ብልፅቲ ተጻዋቲት ተባሂላ ተሰይማ። ኣቐዲመን እውን ክለባት ጎዳይፍን ሰንበልን ተጻዊተን ነይረን። ጎዳይፍ ኣብ ውድእቲ ግዜ ካብ ኣባላት ዳናይት መስፍን ብዝረኸበታ ሸቶ 1-0 ተዓዊታ። ኣብዚ ግጥም ናይ ጎዳይፍ ዳናይት መስፍን እያ ብልፅቲ ተጻዋቲት ዝተሰመየት። ክቡራት ተዓዘብቲ ነዚ ሰዓት ዝተዳለወ ዕለታዊ ዜና ስፖርት ኣብዚ ይፍጸም። ምስ ተርፉ ምራት ኤር ቲቪ ንሓድገኩም ብወገነይ ግን ሰላም።